እምበኣር ረእዩ ኣሕዋት፣ ተኣከቡ እስኪ ተኣካኸቡ። እዚ ዛዕባ እዚ ብዛዕባ ኣድያም ሓፍትና ይኾን ኣሎ ሎማዓንቲ። ስለዚ ኣድያም ሓፍትና ጠኒሳ እናተባሃለ ይውረ ኣሎ። እዚ ድማ ካብ ሓደ ናይጄርያዊ እናተባሃለ ይውረ ኣሎ። እዛ ትርእይዋ ዘለኹም ሓፍትና ኣብ ሆስፒታል ደቂሳ ምርመራ ናይ ከብዲ ጥንስቲ ከም ዘላ እናተረጋገጸ ይርከብ። ስለዚ እዚ ፎቶ እዚ ወፂኡ ኣሎ። እዚ ኣብ ላዕሊ ትርእይዎ ኣለኹም ሓደ ናይጄርያዊ ደሞ ካብኡ ጠኒሳ እናተባሃለ ይውረ ኣሎ። ስለዚ እንታይ ዓይነት ኢና ለይንሰምዖ ነገር እኮ የብልናን እቶም ኣሕዋት፣ ለይስማዕ ነገር የለን። ሼር እናገበሩላ ውዒሎም፣ እዚ ነገር እዚ ሓቂ ድዩ እናበሉ ሼር እናገበሩላ ውዒሎም። ኣድያም ባዕላ ምንም ዓይነት መልሲ ኣይሃበትን እስካዕ ኸዚ፣ ግን ሼር ይገብሩላ ኣለዉ ጠኒሳ እናተባሃለ። ስለዚ እዚ ትርእይዎ ኣለኹም ኣብ ላዕሊ ናይጄርያዊ ካብኡ ጠኒሳ እናተባሃለ ይውረ ኣሎ። ስለዚ ኣጻሪዋ፣ እስከ ኣጻሪዋ ደቂ ዓደይ፣ ንኽድ ላብ ካሊእ ቪድዮና። ክብረትካ ሓሉ ኣወል፣ ኣወል ክብረትካ ሓሉ። ገለ ነገር ቡም ከይተብሎ፣ ከይትብላዕ ባዕልኻ እስኻን ኣተሓሳስባኻ። ካብዚ ኣቲኻ ሎቕመፅመፅ ተኣደብ፣ ስርዓትካ ሓሉ። 44 ነጥቢ። ኣወል በቃ ልኡኽ እንዲ ልኡኽ። ወይ ወይ፣ ብደም ኣሕዋተይ፣ ብደም ኣሕዋተይ ንመን ኢኻ ክቀባጥሮ? ክጋገ ከሎ ክጋገ እዩ። ተተጋጊ ሕነቕ ብስርዓት ትኸይድ ተና እዛ ሃገር እዚኣ ትኸይድ ኣይትኸይድን ኢኻ። ኣውዓም ነፍስኹም ብለኩም ኣለኹ ኣነ። ንሕና ገንሸል ንኾነሉ ማንም ዝረግፀልካ የለን። ደም ኣሕዋተይ ኣብቲ ማእኸል ኣስመራ ኣሎ፣ ማእኸል ኣስመራ ኣሎ። ዝዓጅበኒ ጓል ኣይኮንኩን ኣነ። ኣብ ማእኸል እዩ ተበሪ ሽወደን ኣለኹ ኣነ። ድሕሪ 4 ወርሒ ኤርትራ ክኣትየ ኣነ። እስከ ክንርኢ ኢና እንዳመን ምዃንና ክንረአ ኢና እስከ ሕጂ። እንታይ እዩ ዘሎ ጓል ሱዳን መዓረይ? እንታይ ደኣ እዩ ዝእምኒ? እዚኣስ ዳህላ ከምፅኣታ ማለትሲ ኣብቲ ዩቱባ ሕጂ ሎሚ ርእየ ኣነ እኮ ከምዚ ስፖርት ናይ ርሕሚ ገለ ኢላ ኣርእስቲ ሂባታ ኣላ። ኣነ እኮ ይፈልጣን እየ። ይገልፃ ኣለዋ እዘን ኣሕዋትና ግን ማለት እዩ። ትፈልጥያ ዶ ነርኪ ኣዶ? ትፈልጥያ ነርኪ ዶ ቅድሚ ሕጂ? እዋ፣ እዚ ደኣ እሞ ኩሉ ሰብ ዝፈልጦ እንድዩ፣ ግን ማለት ኣነ ከም ሰብ ሕጂ ርእይቶ እየ ክህብ። ሰብ ገይርዎ ኢልካ ዝግበር ዝኾነ ነገር መዓት ሳዕቤናት እዩ ዘለዎ። ሰብ ዘዝገብሮ ክትገብር እንድሕር ትውዕል ኮንካ ወይ ከዓ ሰብ ዘዝበለካ ክትፍትን ትውዕል እንድሕር ኮንካ ሙማት እውን ኣሎ። ብዓብዩ ባዕልኻ ተሓኒቖም ኢልካ ተሓኒቕካ ሙማት እውን ኣሎ። ሕጂ ኣነ ዝብልሲ ኦፍ ኮርስ እብሉኻ እንድዮም ዋላ ጸዓዱ ዋላ ደሓን እስኪ መጀመርያ ማስል ከውፅኣልና ርሕምና ዝበሃል ኣበየናይ ዓውደ ኲናት ኣትያ ክትከትት እያ እታ ርሕምና ማስል ተውፅእ ወይ ክትተርር ዝበሃል ዘሎ? እንታይ ንምምፃእ እዩ? ካልኣይ ነገር ከዓኒ ደንጎላ እቲኻ ኣብ ንብረትካሲ ብፍላይ እንድሕር ደኣ ብዙሕ ኣፍልጣ ዘይብልካ ኮይኑ ኣብኡ ኣትዩ ተጠፍአ መን እዩ ሓምቢሱ ከውፅኦ? በየን ጌርካ ኢኻ ከተውፅኦ? ኣነ በዛ ወገነይ እዛ ንብረተይ ስፍይቲ እያ፣ ክፀብብ መዓት እያ፣ ብክንደይ መከራ እየ ዝሸይን ከማን። ሶሪ፣ እዚ ነዚ ክንዲ ዝደንጎላ ዝውሕጥ የብለይን። ወላ ኩልኽን ደቂ ኣንስትዮ ኣይመስለንን ነዚ ዝእቱ ንብረትክን። ኣነ ከም ኣዴታትክን እርንብ ኢልክን ሳውና ድዩ ስቲም እንዳኣተኽን፣ ጂም እንዳኸድክን፣ ካልእ ካልእ ከኣ ኣሎ ብዙሕ ሓገዛት ናይ ማህፀን ኣብ ሕክምና ከድክን፣ ከምኡ ክእለት ዘለዎም ዘማኽሩኽን ኣማኽራ። ድሕር ደኣ ገፊሕኒ ንብረተይ ኢልክን ወይ ከኣ ከምዚ እንታይ ማለት እዩ ገፊሕኒ ከወደይ ዘረባ ተዓንቂፈ ሶሪ። ወዲ 40 ክትብልሲ ንስኻ ሰበኽ ሳግም ኢኻ ትበሃል። ሰበኽ ሳግም ተጓዓዓዚ ዓዲ ዘይብሉ ኢኻ ትበሃል። ሰበኽ ሳግም በቃ ሰበኽ ሳግም፣ ሰበኽ ሳግም ዝሳግም ዘሎ ገዛ ዘይብሉ ማለት እዩ። ወዲ 40 ትብለሉ መገዲ ይብልካ ንስኻ። ጽባሕ ንጎ ሱዳን ከያዱ ካብ ሱዳን ደቡብ ሱዳን ተኣቲኻ እሞ ጌርካ ሶማል ክትከይዳ ሰበኽ ሳግም ቋንቋ ይብልካ ገለ ይብልካ። ወዲ 40 ክትብል ኣይትበል። ትግርኛ ጌርካ ብትግርኛ ዝተማሃርካዮ ባዕልና ዝመሃርናካ። ባዕ እንታይ ዓይነት ህዝቦም እዮም እዚኦም? እንታይ በቃ ኣነ ስቕ ኢለ ክሰምዖም ተደለኹሲ ክገርመኩም ስቕ ኢለ ኣነ ኣብዚኣ ወዲ ቅናፍና ይኹን ወዲ ዓሳምሪ ኣብዚኣ መፂኡ ሕጂ ዘድልሲ ባይቶ ኣለና ናሕና ቅናፍና ባይቶ ኣለዎ ንሕና ባይቶ ኣለና ዓሰጓግ ባይቶ ኣሎ ባይቶ ዘይብሉ ዓዲ የለን ክገርመኩም ባይቶ ዘየለ ዓዲ የለን ኣብዚ ባይቶ እዚ ከዓ ስደተኛ ብግቡእ ዝመሓደር ዓሌታዊ ይኮነን ኣቦታትና። ዝመፀ ስደተኛ ዓቂቦም እዮም ዝኸዱ። ዝመፀ ኣይጓንይዎን። ማዕረ ወዲ ባካ ኣይሰርዕዎ። ያ ኣይጓንይዎን። ጥራሕ ኣብ ክህነትን ኣብ መይን ነገር ሕጊ እንዳባል ጠጠው የብልዎ። ብኣካል ግን ማዕረ እቲ ሰብ እዮም ዝነብሩ። ያ መስጊድካ ኣነ ንሰኣተኽዎ እኳ ኣባሪዐ ገ መስጊድካ። መስጊድካ እኳ ሓቂ ይመስለካ ኣሎ? ኣይ ክርስትያን እዮም እኳ ዝኣትዉ መስጊድካ። ንሕና ኣወል ስዒድ ኣትይዎ ቤተክርስትያንና ኡይ ንብል ኣለና። እንዳ ኣቡነ ገሪማ ኣስላማይ ዝበሃል ኣብ ጥቕኡ ይቀርብን እዩ። ኣስላማይ እንዳ ኣቡነ ገሪማ ኣብ ጥቕኡ ይቀርብን እዩ ክነግረካ በል ኣነ። ባ፣ ኣብቲ እንዳ ኣቡነ ገሪማ ኣብቲ ከባቢ ይኣትውን እዩ። ባ። ወተርባዕ፣ ወተርባዕ፣ ወተርባዕ። ስለምንታይ ኢኻ ትበኪ? ነገራት ክገብሮም ተዘይክእል ኮይነ፣ ወይ ኣነ ንዓኻ፣ ወይ ንዓኻ ኣነ ከጥፍኣካ ኣለኒ፣ ወይ ከኣ ኣነ ንዓኻ ክትንክፈካ ተዘይክኢለ፣ ብኻ ትቕድመኒ። ካልኣይ ጸገም ኣለኒ ኣነ ኣብ ርእሰይ። ኣነ እዚ ብጣዕሚ ዋላ ስጋብ ሕጂ ዝገርመኒ። ኣነ እንድዒ ገለ ዓይነት ፍጥረት እየ። ኣነ ፍርሂ ዝበሃል የብለይን። በቃ ዘይፈርህ፣ በቃ እንድዒ ዘይርዳእኒ። እንታይ፣ ካብ ምንታይ እያ ዘይርዳእኒ? በቃ ኣይፈርህን። ወላ እናቐተለኒ ሰብ እኳ እዩ ዘይርዳእኒ። ኣነ ግን ኢንተርቪው ዓዲመካ ነይረ፣ ንስኻ ግን ናብ ውራይ ዝመጻኻ መሲልካ፣ ብጣዕሚ ዘኒጥካ መጺኻ። እወ፣ እዚኣ መጀመርያ ነጥናያ። እዚኣ ኸኣ ክዳን ጠባብ ጃግዳ ትበሃል ማለትካ። እዚ ኸኣ ትሪኦ ዘለኻ ናይ ኣቦታትና እግሮም ሰንደል ገይሮም ዝኸድዎ እዩ። እዚኣ ትሪኣ ዘለኻ ኸኣ ነጸላና እያ። ናብ ውራይ፣ ናብ ሓዘን፣ ናብ ሽምግልና፣ ናብ ቤት ፍርዲ፣ ናብ ኩሉ ነገር ክኸዱ ከለዉ ኣቦታትና እዚኣ ገይሮም እዮም ዝኸዱ ነይሮም። እዚኣ መግለጺ መንነትናን ታሪኽናን፣ መን ምዃንናን እትሕብር፣ ደስ ኩርዓት እያ ትህበኒ በቃ። እታ ናይ መጀመርታ ግዜ ዝተወለድኩላ ሽዓ ክሪኣ ምደለኹ። ማሲ ኣቦይን ኣደይን የለውን ምሳይ ሕጂ። ናይ ማሲ ብህይወት የለውን ደይኮነስ ኣይፈልጦምን እየ። ግን ንዕኦም ክሪኦምሲ ምደለኹ። እንታይ ክትዛረብ እዋ። ምተመለስኩ ናብቲ ግዜ እቲ ዕድመ ዝነበርኩዎስ ምተመለስኩ እሞ ከምዚ ምሽ፣ መቐረት ናይ ምስ ዓባየይ ዓበየ። ዓባየይ ብጣዕሚ እየ ዝፈትዋ። እቲ ዕድል ተትወሃበኒ ወይ ዮርካቤልስ ኣብ ከመይ ኩነታት ክትህልዊ ኣብታ ዝነበርክያ ግዜ ክትምለሲ ተድበሃልሲ እታ ናይ ሽዓ ግዜ ምተመለስኳ፣ ምረኣኽዎ ማለት ሲ ትርጉም ወላዲት፣ ትርጉም ወላዲ ገለ ኣቦ ኣደስ ክፈልጥ መራ ምደለኹ። ሶሪ፣ ሶሪ። ኢንተርቴን ክኸውን ዝሓሰብናዮ። ሶሪ፣ ደሓን። ሶሪ። ግን ጽቡቕ። ናይ ብሓቂ ሓቀኛ ስምዒት ምንጋርካ ጽቡቕ። ተስፋ ገብር ከኣ ክትርእዮም። ኦ፣ እሱ እዩ። ማራ እየ ከምዚ ምሽ ብዙሕ ኣሎ ኣብ ህይወትካ ደጋጥመካ ነገር ኣሎ፣ ክትቅይሮ ትደሊ ነገር ኣሎ። ግን ከምዚ፣ ጥዑይ ወላዲ ክህልወካ፣ ኣቦኻ ኣዴኻ ምሳኻ ሃልዮም ይቐኒ። ሕጂ ሓደ ሓደ ግዜ ኣብ ገለ ገዛ ትኸይድ ምሽ ኣውደ ኣመት ኣቦ ኣደ ገለ ብሓንሳብ እንዳመሓሰየ ገለ ከይድ ከለኹ ማራ እየ ደቐኒ። ወላ እቲ ወላዲኻ ኣየድልየካ ሲ፣ ከምዚ ግን ምሽ፣ መጻኢ ህይወተይ ናተይ ሲ፣ ከምዚ ኣብኡ ከይስረት ትፈርሕ፣ ከምዚ ምሽ፣ እታ ክቕይሮ ይደሊ፣ እቲ ናተይ ዮርካቤል ሲ፣ ደይተዓረየ ነገር ሲ፣ እሱ ይደለኒ፣ ሓንቲ ማለት እዩ፣ ኣብ ህይወተይ። ኦልሬዲ ቀይርኪ ኢኺ። ህይወት ብዙሕ እንዲ ገጻታ፣ ዮርካ ሓፍተይ ቀይርኪ ኢኺ ኸኣ። ብልጽቲ ሰብ ኢኺ። ሶሪ፣ ሓዘለይ። ዋና ኣይተጸበኾን፣ ሶሪ፣ ኢሞሽናል ስለ ዝኾንኩ እየ ሰኒየ ከምኡ ክገብር ኣይግባኣንን እዩ። ኖ፣ ኖ። ግን ጽቡቕ ነገሩ ህይወት ብዙሕ እዩ ገጻታ። ያ። ብዙሕ መሰናኽላት እዩ ኸኣ ዘለዋ። ወጺኽዮ ግን ዕድለኛ ኢኺ። ብዓባይኪ ማሚቕኪ፣ ዓባይ ዶ ይረኸቡ ዘኽታማትን ከለዉ? ብጣዕሚ። ብኣ ማሚቕክስ ዓባይ ዮርካቤል ኮንኪ። ዕድመ ናትኪ ኣኽቢርና፣ ዓባይ ኣርቲስት ሓፍቲ ኣላትና ብጣዕሚ። ናትኪ ቤት ክመጺና። ህዝቢ ኤርትራ ከዓ ደሓን ኩሉ እዩ ዝሓቑፈካ፣ ብጣዕሚ ኩሉ እዩ ሓውኻ፣ ደጋፊኻ እዩ ኩሉ። ናይ ብሓቂ በዚ ኣጋጣሚ ከምዚ ማራ ሕጉስቲ ከምዚ ዘኽታም ኣይኮንኩን ኣነ። ኣቦይ ኣደይሲ ኣለውኒ። ከምዚ ኩሉ እዩ ድሕግዘካ። ከምዚ በይንኻ ክትከውን ኣይደልየካን እዩ። ኣውደ ኣመት ክኸውን ከሎ ዮርክ እንታይ ትገብሪ ኣለኺ ድብለካ ኣሎ። ከምዚ ወላ ኣብ ኣርት ድሕግዙኻ ብዙሓት ሰባት ኣለዉ። ሕጂ ከምዚ እታ ሕቶ ንኽትምለስ እየ፣ ከምዚ ምሽ ክቕይሮ ዝደሊ ነገር፣ ከምዚ ብኸምኡ ክዓብስ ምደለኹ፣ ህይወተይ ዮርካቤል ክሪኣስ ምደለኹ፣ ኢለ ንምባል እታ እንታይ ድበሃል ኣምፅያ ተሓዘለይ ሰሩ ዳኣ ምድሪ። ናይ ሜሮንሲ እንዴ ኩሉ እኳ እዩ ጽቡቕ ኮይኑ፣ ብፍላይ ሓደ መዓልቲ ኣብ ገዛውቲ ስለ ዘለና ብሓንሳብ ቤትሮ ማኪና ተሰይሩ ኣብ ኣፍደገ ጸኒሓትኒ። ታክሲ እየ ዝፅበ ነይረ፣ ትሕለፍ ኢለ። እንታይ ኮንኪ? ኡፍ፣ ማኪናይ ተሰይራ ሕጂ 6,000 ናቕፋ እዩ መዐረይ ኢላትኒ። ወይ እቲ ናይቲ ምዕራይ ኣይረኣኹን። ኣቲ ሜሪ፣ ሓንቲ ጸገም ከኣ ኣለኪ፣ ደሓን እዚኣ ደኣ ከዕርዩልኪ እዮም ኢንሹራንስ። ክነግረኪ እንዶ ምሸት ዶ ንራኸብ ገዛ፣ ከምዚ ከምዚ ጸገም ኣላ ኢለያ። ንዕንዒ ደልየኪ ድብለኒ ሰብ ኣይፈቱን እየ፣ ኣወድእኒ ኢላትኒ። የዕሊለያ ሓንቲ ጽግምቲ ንፍዕቲ ግድምና ዘለዋ ሰብ እያ፣ ጎረቤተይ እያ። እቲ ታሪኻ ከምዚ ኮይና ኢለ ምስ ኣዕለልኳ፣ ዋእ፣ ንማኪናይ መዕረይ ኢላ ክትጭነቕ ጸኒሓስ እንታይ እያ ሜሮንሲ ኢለ በቃ ንባዕለይ 10,000 ኣውጺኣ ሂባትኒ። ሃብያ ኢላትኒ። እዋእ፣ እንድዒ ኣላ እታ ሰብ ብህይወታ፣ ትሓሲኻ ሓሰት ኩሉ ግዜ ኣየኽብረካን እዩ። በኽያ፣ ሽዓ ምሸት ተዛሪባ፣ ሽዓ ምሸት ሂባትንስ፣ እሞ ንዓኺ ከቕርብ መትረፍ፣ ሓን ሃብያ፣ ትሰዶ ጽቡቕ ትግበሮ ኢላትኒ። ብድሕሪኡ እንዶ ቀጸለቶ፣ ፍታ ሰብ ጽቡቕ ነገር ኣሎ። ብውላዳ ትሓጎስ እየ ዝብላ ኩሉ ግዜ ናተይ መውጽኢተይ ዕድመን ጥዕናን ሃብ። ስለዚ ንሜሮን ክትወጽእ ካብ ዓዳ ደይደሊ። ዋእ፣ እንታይ ሜሮን ለባም እያ። ለባም እያ፣ ደንጋጺት፣ ታሪኽ ኣዕሪፍካ ትበኪ እያ። ብሕልፊ ግን ኣነ ሕጂን ጽባሕን ሜሪ ዓድኺ እያ ክብረት ከይትወጽእ በለለይ፣ በቃ ንዓና ክጥዕመና። እዋ፣ ጽቡቕ ነገር ኣለዋ ሜሮን እንድዒ። ናይ ሜሮን ጠቒስካ ኣይውዳእን እዩ። እዘን ኣሕዋትና ናይ ጽሬት ኳሕኲሐናኒ ጠቒሰየ ነይረ። ትኩስ፣ እስኺ ኸ ከምኡ ዘይትገብሪ እንታይ እዩ ትኩስ? እታ ሜሮን ኣበይ ገዝኣ ኢላትና። እንታይ ክንደሊኽን ኢለየን። ይመልእ እዩ ዘሎ ሰብ ጉሕፍ ኣብቲ ኣፍ ደጌና። ገዛውትና መጽያ ሽም ብዘየገድስ ንዝኾነ ሰብ ሂባ ከይዳ ኣውደ ኣመት ኮይኑ። ስለዚ ከም ዝተሓጎስናዮ ዝወዓልና የቐንየልና ኢላ ትበልዕ ኣይሰብ። ኣይረኸብኳን እዚ ከማን ኣይነገርኳን፣ ምስ ህዝቢ ኩሉ ጽቡቕ ናታ ይፈለጥ። በዚሑ እንድዩ ነየናይ እሞ የቐንየለይ ክብላ። ወይ ሜሮንሲ ሓንቲ መዓልቲ ከምዚ ናታ ምዃን ስኢንና እንድየ ድብል፣ ናታ ጽቡቕ ግን ምስኣ ምጽጋዕ ናባና ይሕለፍ እቲ ጽቡቕ። እወ፣ እግዚኣብሄር ይሪኦ ኸውን። ኣብ ሆቴል ናይ በላ ሆቴል ለካስ ነታ ሰበይትኻ ወላ ኣብኡስ ኣብቲ ገዛስ ኣብቲ ሆቴል ሂድ ሰላም ገለገለ ኢላ እዛ ሰሓቕ እዛ ፃወትኩስ በዓል ደልይዋ ኣሎ ኢልካስ ካራ ተእትወለይ ስኻ መን ይኣምነካ? ተዳለ ከምዚ ጀመርካ መን ይኣምነካ? ላላላላ ፍናን ላላላ እዚ ፀወታ እኮ ኣይኮነን ተዳለ። እዚ ተድሓን ሕማቕ ክስታይ እዩ ዘሎ። እቲ ከመይ ገርኩም ሕጂ ንዓኹም ትበልሑ እዩ ናተይ ሞያ እምበር ከማኹም ዝበሉ ሕጂ ከዓ ረኺበ ስለ ዘለኹ ዳጒንካ ከመይ ጌርካ ትበልሑ ተብልሑ። ተረዲእካ ድዩ ፍናን? በይንኻ ርከበኒ ሸላ ዓርከይ፣ እዚ ኣይትእመኖ። ሸላ በይንኻ ርከበኒ፣ ኣይትእመኖ። ከባእሰኒ፣ ፊልኻ ተባእሰኒ። ዳዊት ሃደ። በጅባጅ። ዋ፣ ያ።